ኣብዚ ዘለኹሞ ሰላምኩም ይብዛሕ ተኸታተልቲ ኮራል ሚድያ ሎሚ ኣብ ንኡስ መደብ ፍልያት ፍጻሜታት ስፖርት ኣብ ኮራል ሚድያ ንዓኹም ይበቂዑ ዝበልናዮ ምዚ ኣብ ዝቐረበ እዋን ዝተዛዘመ ዋንጫ ኩዕሶ እግሪ ሃገራት ኣፍሪቃ ዝተኣሳሰር ስለምንታይ ኩዕሶ እግሪ ይረአ ዝብል ትሕዝቶ ዘለዎ መደብ እዩ። ክሳብ መወዳእታ ምሳና ክትጽንሑን ላይክ ሼር ሰብስክራይብ ምግባር ከተታብዑና ንምሕፀን ድሕሪ ዝሓጻር መሳገሪት ክንምለሰኩም ኢና። ምሳና ጽንሑ። ሓደ ሰብ ቀራቢ ዝብሎ ኣብ ዝቐረበ እዋን ንምንታይ ኩዕሶ እግሪ ትርእዩ ኢሉ ሓቲቱኒ። እቲ እዋኑ ኣብ ሩሱን ግጥማት ናይ ዋንጫ ኣፍሪቃ ስለ ዝነበረ ብሕፅር ዝበለ ህይወት ስለ ዝኾነ ጥራይ ለመሊሰሉ እየ ናብቲ ብሃንቆታ ክሪኦ ጽበየ ዝነበርኩ ናይ ዋንጫ ኣፍሪቃ ፀወታ ዝኸድኩ። ካልእ ሓንቲ ፈላጢተይ እውን ብዛዕባ ኣይቨሪ ኮስት ዝምልከት ኣብ ናተይ ናይ ፌስቡክ ስቶሪ ምስ ኣእተኹ ዋዕታሎም ስሓይምከ ይመስለኒ ሕጂ ሕልፍ ሓሊፍካ ናይ ኣፍሪቃ ኩዕሶ እግሪ ክትርኢ ጀሚርካ ኢላትኒ። ዋኢ ኢላ ኣብ ዝሓተት ክዋ ስኢሎም ዝበኣሱ ዝሳበሩ ተጻወትቲ ክትርኢ ከመይ ልባህ ይብለካ። እቲ ቀደም ተዝኸውን ብኸፊል ምስ ሓሳባትኩም ተሰማማዕኩ ነይረ። እንተኾነ ኣብዚ ሕጂ እዋን ደረጃ ምዕባለ ኩዕሶ እግሪ ኣፍሪቃ ኣበይ ደረጃ በፂሑ ንምግላጽ ካብ ብቓላት ብግብሪ ምርኣይ ስለ ዝሓይሽ ናብቲ ናይ ፍጻሜ ውድድር ዋንጫ ኣፍሪቃ ዝካየደሉ መዓልቲ መጽያ ክትርኢ ዓደምኳ። ንሳ ግን ፍቓደኛ ኣይኮነትን። ምርጫ ናይ ቱርክ ፊልም ምርኣይ ዋላ እንተኾነ የኽብረለ ናይ ቱርክ ፊልም ኣነኣይሰ ኣይኮንኩን። ብዝኾነ ነዞም ክልተ ሰባት ጥራይ ዘይኮንኩ ነቶም ከምዚ ናቶም ኣተሓሳስባ ዘለዎም ሰባት ትር ዝበለ መልሲ ምሃብ ኣገዳሲ ኮይኑ ረኺበዮ። እቲ መልሲ ድማ በዚ ቅድሚ ሒደት መዓልታ ዝተወድአ ናይ ዋንጫ ሃገራት ኣፍሪቃ ከም ኣብነት ምምጻእ ከረድእ ክፍትን እየ። ዝበዝሐ ግዜ ኣፍሪቃ ብኣጣምታ ካልኦት ኣህጉራት ካብ ኩሉ ጽላታታ ዝተሓተ ግምት ዝወሃብ ኣህጉር እያ። ኣብ ስፖርት ድማ ከምኡ እንተሎሚ ግን ከምኡ ኣይኮነን ዘሎ ወገ ስፖርት። እቲ ናይ ኤውሮጳያን ወይ ድማ ናይ ጻዕዱ ዓይነት ስፖርት እዩ እናተባህለ ዝግለጽ ዝነበረ ቅድድም ብሽክለታ ከይተረፈ በቲ ሓበን ኣፍሪቃ ዝኾነ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ክድፈር ተዓዚብና ኢና። History is made. Eritrea is the winner of the Grand Tour stage. Say it loud, say it proud. ኣብ ኩዕሶ እግሪ እውን ነቲ ዝጸንሐ ትሑት ኣረኣያ ክቕይር ዝኽእል ፍጻሜታት እናተኸስቱ እዮም። ካብታ ንብራዚል ኣብ 1996 ኣብ ናይ ፍርቂ ፍጻሜ ኦሎምፒክ ኣትላንታ ዝሰዓረት ናይጀርያ ኣትሒዝካ ክሳብ እዛ ኣብ ዋንጫ ዓለም 2022 ንስጳኛን ፖርቱጋልን ኣሰኒፋ ኣብ ፍርቂ ፍጻሜ ዋንጫ ዓለም ዝበጽሐት ሞሮኮን ምዕባለ ኩዕሶ እግሪ ኣፍሪቃ ዋላ ብሰለይ ይኹን እምበር ኣዝዩ ዝተፈለየ ምዕባለታት ኣርእዩ ይርከብ። ኩዕሶ ረጊጽካ ምጽዋት ንኩዕሶ እግሪ ካብ ተዓዋትን ተሰዓርን ጥራይ ኣልዩ ብጥበብን ምሕደራን ተጸዊቱ ኣብ ዓይኒ ተዓዘብቱ ፍሉይነት ክፈጥር ጀሚሩ ኣሎ። ኣብ ናይ ሎሚ ዋንጫ ሃገራት ኣፍሪቃ እውን ነዚና ተዓዚብና። ክኢላ ደራሲ ክጽሕፎ ዘይክእል ክኢላ ገማት እውን ክግምቶ ዘይክእል ዓይነት ውድድር ዋንጫ ሃገራት ኣፍሪቃ ዕለት 13 ጥሪ ማጋረጅኡ ብወግዕ ቀንጢጡ ክሳብ ዕለት 11 የካቲት ማጋረጅኡ ብወግዕ ዝዓጹ ብሉጻት ፍሉያት ኣገረምቲ ዝኾኑ ፍጻሜታት እናርኣየ ምስ መቐረቱ ተዓጽዩ። ሃገራዊት ጋንታ ኣይቨሪ ኮስት ምስተን ካልኦት ሃገራት ኣብቲ ውድድር ዝነበራ ብምውድዳር የእንጋዲት ሃገር ብምዃና ጥራይ ዝተሓተ ግምት ዋንጫ ንምውሳድ ተዋሂቧ ነይሩ። ፀወታ ተጀሚሩ። ኣይቨሪ ኮስት ትሕቲ ግምት ብዙሓት ኣፍቀርቲ ስፖርት ኮይና ብትሑት ብቕዓት ውድድራ ፈለመት። ብፍላይ ኣብ ናይ መወዳእታ ናይ ምድብ ፀወታ ብሃገራዊት ጋንታ ኢኳቶራል ጊኒ 4-0 ምስ ተሰዓረት ካብ ህዝባ ጀሚርካ ክሳብ ናይታ ሃገራዊት ጋንታ ጸለውቲ ተጻወቱ ዝነበሩ ከም በዓል ዲደር ድሮግባ ዝኣመሰሉ ኩዕሶ እግሪ ናይታ ሃገር ክኽለስ ከም ዘለዎን ካብ ዚሮ ተበጊሱ ዳግማይ ክህነጽ ከም ዘለዎ መደሩ። ኣብ ከምዚ እዋን እናሃለወት ድማ ምሕላፋን ምትራፋን ከረጋገጸት እንከላ ነቲ ፈረንሳዊ ወዲ 70 ዓመት ኣሰልጣንያ ጃሰት ሶጊጓ ብተጻዋታያ ዝነበረ ኣብቲ ግዜቲ ድማ ንትሕቲ 21 ዓመት ሃገራዊት ጋንታ ኣይቨሪ ኮስት ዝዕልም ዝነበረ ወዲ 40 ዓመት ኢምሪ ሰፋ ተካኣቶ። ኣብ ከምዚ ቅልውላው እናሃለወት እንከላ እምበኣርያ እቲ ኩሉ ሰብ ዘይተጸበዮ ካብ ምድብ ምሕላፋ ዝተረጋገጸ። ኣብቲ ዝጸልመተ እዋን እውን እንተኾነ ተስፋ ተበረኽ ከም ዘለካን ተስፋ ምቑራጽ ካብ ንድሕሪት ንቕድሚት ከም ዘይሰጉመካ ሓደ ካብቲ ሃገራዊት ጋንታ ኣይቨሪ ኮስት ትምህረና ነገር እዩ። ካብ ምድብ ምሕላፋ ድሕሪ ምርጋጹ ፋልማይ ግጥማ ምስ ሃገራዊት ጋንታ ሴኔጋል ብምንባሩ ሓሊፋ ሓሊፋ ትርጉም የብሉን ዝብሉ ደገፍታ ብቁጽሪ ውሕዳት ኣይኮኑን። ምክንያቱ ንሳድዮ ማነ ዝሓዘት ሃገራዊት ጋንታ ሴኔጋል ብኩሉ መዐቀኒ ስለ ትበልጻን ስነ ኣእምራዊ ድልውነት ናይ ተጻወታ ልዕሊ ሃገራዊት ጋንታ ኣይቨሪ ኮስት ወፂኡ ስለ ዝነበረ ፀወታ ኣንጋዲት ሃገራዊት ጋንታ ኣይቨሪ ኮስት ንሃገራዊት ጋንታ ሴኔጋልን ግዚኡ ሓልዩ ጀሚሩ። እቲ ግጥም ቅድሚ ምጅማሩ ብዙሕ ቅጽላትን ብዙሕ ርእቶታትን ክወሃብ ጀመረ። ብዘይ ስኒ ዝመፁ ሓራምዝ ምስ ኣናብስ ናይ ትሬንጋ ካብ ዝጻወቱ ብፎር ፋይት ምስ ኣርሒሾም
ሕጂ ከንድረግባ ክሕዝኑ ድዮም ፀወታ ዝኣቱ ዘለው ብፈረንሳዊ ኣሰልጣኒ ዝለመዶ ተዓወት ዘየምፀሲ ናይ ምስልጣን ተመክሮ ዘይብሉ ኣሰልጣኒ ጌራ ከመይ ለዓወት ከተምፅእ በጃሁም ሰኔጋላውያን ከም ጀርመን ኣብ ሜድኦም ኣብ ቅድሚ ደገፍቶም ንብራዚል ክብሪ ብዝኸልእ ኣብ ዋንጫ ዓለም 2014 ዝሰዓርዎም ጌርኩም ከይትስዕርዎም ዝብልን ካልእ ሕጫጨ ዝመልኦ ዘረባትን ተሰንያ ፀወታ ከተካይድ ሜዳ ኣትወት ዳኛ ፊስካ ነፍዐ ስታዲየም ከብዶም ሓቂፎም ማዓስያ ተቀዳሚት ጎል ተኣትወና ምባል ዝዕዘቡ ኣይቮራውያን መሊኡ ነበረ እቲ ዝፈርሖ ክገሃድ 4 ደቂቕ ጥራይ ኣድልይዎም ሰኔጋላውያን ቀዳሚት ጎል ከመስግቡ ኣይበልናንዶ ዝብሉ ርእይቶ ወሃብቲ ብዙሓት ነበሩ ደቂቕ ኣብ ዝኸደሉ ግዜ ግን ኣብ ሜዳ ዝተቐየረት ኣይቨሪ ኮስት እምበር እታ ብፈረንሳዊ ኣሰልጣኒ ተመሪሓ 4-0 ተሰዓረት ሃገራት ጋንታ ኣይኮነትን ነይራ ወላ እኳ 1-0 ተመሪሓት እምበር ብቐሊሉ ኣይንብርከኽን እየ ዝብል ፀወታ ከተርኢ ጀመረት ኢምሪ ሰፋይ ተፃወት ተቐያየረ ተባልሓተ ተፃወቱ ድማ ኒሓዞም ስኖም ንኸሱ ኣብ መወዳእታ ድማ ንኩሉ ነገራት ቀይራ ናብ ፀወታ ክምለሱ ትገብር ፍጹም ቅላዕ ኣብ 86 ደቂቕ ረኸቡ እቲ ተቐይሩ ኣተወ ከይሰ ኣብ መዝጊቡ ትንፋስ ሃባ ህዝቢ ኣይቨሪ ኮስት ብሓጎስ ተሰራሰረ ሰኔጋላውያን ዘይሓሰብዎ ተወዳዳርነት ካብ ኣይቨሪ ኮስት ረኸቡ ፀወታ ናብ ተወሳኺ 30 ደቂቕ ኣምርሐ ኣይቮራውያን ግን ወይ ከፈኸት ብምባል ነቲ ግጥም ናብ ፍጹም ቅላዕ ኣምርሕዎ 5-4 ብምዕዋት ድማ ዘይከም ትፅቢት ዝተገብረላ ንደገፍታ ፀባ ኣስቲ ሓለፈት ኣብ ረብዕ ፍጻሜ ምስ ሃገራት ጋንታ ማሊ ክትፃወት ሜዳ ኣተወት እንተኾነ ነቲ ብሉፅ ኣጀማምራ ኣብቲ ፀወታን ነቲ ተስፋ ዝሃበ ኣካይዳን ዝድውን ኣጋጠማ ንሱ ድማ ኣብ 43 ደቂቕ ወሳኒ ተኸላኸላያ ብቐይሕ ካርድ ከሰረት እምሪ ሰፋይ ስልቲ ፀወቱ ብምቕያር ተፃወት ተራቢሖም ክትፃወት ዘገድድ መልእኽቲ ሂቡ ናብታ ናይ ድሕሪ ዕረፍቲ ፀወታ ለኣኾም ክሳብ 71 ደቂቕ ዝከኣሎም ገበሩ እንተኾነ ንኩሉ ፀወትኦም ማይ ተዕሙኽ ጎል ተመዝግበቶም ሃገራት ጋንታ ማሊ ምሕላፋ ርጉፅ እናኾነ መፀ እምሪ ሰፋይ ተስፍኡ ህፅምት ተፈለጦ ናብ ተቐየርቲ ተፃወቱ ኣብ ዝጠመተ ግዜ ግን ተስፍኡ ሓፍ ከብል ዝኽእል ሓደ ተፃዋታ ይረአየ ሳይሞን ኣዲንግራ ቀይሩ ድማ ኣተወ ክገብር ከም ዝኽእል ኣሚኑ ስለ ዘእተዎ ኣዲንግራ ንእምነት ኣሰልጣኒኡ ኣብ ባይታ ዘርኢ ኣብ 9 ደቂቕ ብናቱ ፈጠራዊ ክእለት ተስፋ እትህብ ጎል ኣመዝገበ ንሰኔጋላውያን ዘጋጠሞም ሃንደበታዊ ክስተት ንማልያዋን ኣጋጠሞም ብናይ መወዳእታ ደቂቕ ደጊማ ኣይቨሪ ኮስት ፀወታ ናብ 30 ደቂቕ ኣምራሕቶ እታ ብ10 ተፃወቲ ጥራይ ትፃወት ዝነበረት ሃገራት ጋንታ ከመይ ኢላ ከምዚ ቅያ ክትሰርሕ ክኢላ ኢሎም ወሃብቲ ርእይቶ ከገርሞም ጀመረ ናይ ተወሳኺ 30 ደቂቕ ፀወታ ተጀመረ ኣይቮራውያን ሕጂ እንተኾነ ኣብ ተወሳኺ ደቂቕ ካልእትን ማዕወቲትን ሽቶ ብምዝጋብ ናብ ዝቕፅል ናይ ፍርቂ ፍጻሜ ፀወታ ምሕላፎም ኣረጋገፁ ዋው ዘብል ፀወታ ካብ ሃገራት ጋንታ ኣይቨሪ ኮስት ርኢና ዘይትፅቢታዊ ክስተት ንኣሰልጣኒት ሃገራት ጋንታ ማሊ ኣብ ዕውለት ዘእተወ ፍጻሜ ካብዚ እንዳሓር ኣይቮራውያን ንሃገራት ጋንታኦም ብዓውታ ክድግፉ ጀመሩ ኣብ ፍርቂ ፍጻሜ መስተንክራዊትን ብልፅትን ሽቶ ናይ ሃለር ናብ ፍጻሜ ከተብፅሓ ከኣለት 11 የካቲት ምስታ ኣብ ናይ ምድብ ግጥም 1-0 ሰዓረታ ናይጀርያ ናይ ፍጻሜ ፀወታ ተካይድ ቆፀር ሓዘት ሊደር ድሮግባ ብዘለዎም ሓይሊ ነዚ ሃገራት ጋንታ ክድግፉ ፃውዒት ኣቕረበ ፕሬዚደንት ሃገር ኣይቨሪ ኮስት ንዓወት ሃገራት ጋንታ ክምረቕ ኣብ ኦሎምፒክ ስታዲየም ተረኽበ ካብ ናይ ፊፋ ሓላፊ ጀሚርካ ብዝሓሰበ ስልጣን ኣብቲ ስታዲየም ተረኽቡ ኣብ ናይ 1996 ናይ ኦሎምፒክ ፀወታ ናይጀርያ ንብራዚል ንክትስዕራ ወርቃዊት ጎል ዘመዝገበ ካኑን እቲ ንክልተ ዓመት ብሉፅ ተፃዋታይ ኣፍሪቃ ዝተሰመየ ሊደር ድሮግባን ነዚ ግጥም ክዕዘቡን ንሃገራውያን ጋንታታቶም ብዘለዎም ፅልዋ ዝያዳ ሞራል ክህቡን ኣብ ስታዲየም ተረኽቡ ፀወታ ተጀመረ ጥንቁቅ ፀወታ ብክልቲአን ሃገራውያን ጋንታታት ይረአ ነበረ እንተኾነ ኣብ 38 ደቂቕ እቲ ብሉፅ መራሒ ጋንታን መስመር ምክልኻል ሃገራት ጋንታ ናይጀርያ ገጥ ንኽብል ዝገበረ ዊልያም ኢኮንግ ብርእሱ ጎል ብምዝጋብ ንሃገራት ጋንትኡ ከም ትመርሕ ገበራ ናይጀርያ ተትደልያ ሽቶ ስለ ዝረኸበት እቲ ፀወታ ምስ ተፈፀመ ከመይ ኢላ ከም ተውዕሎ ኣብ ምሕሳብ ኣተወት እቲ ፀወታ ሙሉእ ፈነወቶ ኣይቮራውያን ግን ብቐሊሉ ዘይንቡርከኹ ምዃኖም ዘንጊዓ ከም ዝነበረ ዘዘኻኽር ኣብ 62 ደቂቕ ከይሰ ነታ ብሳይሞን ኣዲንግራ ዝተኸረሰትሉ ኩዕሶ ምስ ሰኪዐታ ረኸባ ሓጎስ ኣይቮራውያን ዝፅወር ኣይነበረን ብፍላይ ግን ናይቲ ተፃዋታይ እንከሎ ከምዚ ዓይነት ሽቶታት እናመዝገበ እንከሎ ዋንጫ ኣፍሪቃ ብኢዱ ከልዕል ዘይተዓደለ ሊደር ድሮግባ ልዕሊ ዓቐን ነበረ ቅድሚ ዓመት ኣብ ዝወርሒ እዚ ንካንሰር ስዒሩ ናብ ፀወታ ዝተመልሰ ሃለር ሕጂ ድማ ንሃገራት ጋንታ ናይጀርያ ተንበርክኽ ሽቶ ብእግሩ ረጊሑ ብምዝጋብ ኩዕሶ እግሪ ካብ ፀወታ ንላዕሊ ሂወት ምዃኑ ነገረና ክሳብ ፕሬዚደንት ናይ ሃገሩ ብሓጎስ ክነጥር ዝገበረት ሽቶ ድማ ነበረት ከመይ ኢሎም እሞ ኩዕሶ እግሪ ምርኣይ ትርጉም የብሉን ዝብሉ
اندعن عيسى يردان كابز زعب مقرة هيوت زمهرن انتاي كله يلو ايفري كوست اتا امناي مدب صوتا زتتصرفت حجي بزحنا اداخو حزاز زخيل عوت كتمزقب كيلان ببريزيدنت ناي هاجرا واتارا تعجيوان وانج هاجرات افريقيا العلا كابزن مهار بزح نغري ودقت هيوت زقات انترييو نت ودقت كابول تفاريم كان عوت كتملس دما سن من كاس نيح تبالحنتن كسام مጨረشታ ተስፋ ዘይምቁራጽን የልየካ እቲ ቀንዲ ንመሃረገን ጠንቂ ውድቀት ካንታይ ምዃኑ ምፍላጥ እዩ ምስ ፈለጥካ ብኸመይ ተዕርዮን ተቕይሮን ክትፈልጥ ይግባእ ከምቲ ዝወደቐት ገረብ ምሳር ዝበዝሓ ኣብ ውድቀትካ ልዕሊ ምሳር ዝብልሖም ፍላጻታት ክወጽሑኻ ይኽእሉ እዮም እንተኾነ እዝንኻ ብምዕጻው ካብቲ ንዓወት ክመርሓካ ዝኽእል ሓዲድ ክትወጽእ የብልካ እዚ ኢና ካብ ሃገራት ጋንታ አይቨሪ ኮስት ተማሃርናዮ ውሽጣዊ ጸጋታትካ ከመይልካ ትጥቀመሉ ኣብ ከመይ ብኸመይ ተጠቀምካሉ ሓይሽ ዝብሉ ነገራት ዝያዳ ኩሉ ክንሓስበሎም ዝግባአና ምዃኑ ከመይ ካብ ሃገራት ጋንታ አይቨሪ ኮስት ኣይንመሃርን ማንቸስተር ዩናይትድ ኣብ ፕሪምየር ሊግ ዓዲ እንግሊዝ ትጻወት ጋንታ እያ ኣብ 2013 እቲ ህቡብ ዝነበረ ዓላሚ ኣሌክስ ፈርጉሰን ምስ ገደፋ ንዑ ተኪኡ ዝተቐበላ ዴቪድ ሞየስ ናብ ዓወት ክመርሓ ይከኣለን ቶም ተጻወትቲ ኣብ ናይ ዝሓለፈ ዓመት ፈርጉሰን ሒዞም ፕሪምየር ሊግ ዝዓተሩ ተጻወትቲ እዮም ነይሮም እንተኾነ ራብዓይ ኮይኖም ክውድኡ ኣይከኣሉን እቲ መሪሕነት ምስ ተለወጠ ስለምንታይ ዝብል ሕቶ ክለዓል ንውር እዩ እዚ ናብቲ ናይ ስነ ምሕደራ ፍልስፍና ይወስደና ኣብ ግዜ ጋርዲዮላ ጸወታ ባርሴሎና ንሕማም መርዘን ዘለዎም ሰባት ከም ፈውሲ ኣብ ሕክምና ክእዘዝ ኣለዎ ዝብሉ ነይሮም እዮም ዝበዝሑ ሰባት ኩዕሶ እግሪ ናይ 9 ደቂቕ ጸወታ ገይሮም እዮም ዝሓስብዎ እንተኾነ ናይ 9 ደቂቕ ፍጻሜታት ብድሕሪኡ ብዙሕ ነገራት ከም ዘለዎ ኣይስተውሉን እዮም ብዙሕ ኣብነት ክኾንና ዝኽእሉ ምዘከርኩ እንተኾነ ኔና ልዕልካ ኔና ክትገድፍ ኢኻ እሞ ስለዚ እዞም ከምዚ ከማይ ንኩዕሶ እግሪ ህይወት ምዃኑ ተረዲኦም ብቅዱስ መንፈስ ዝርእይዎን መደብ ገይሮም ተዛኒዮም ዝከታተልዎን እንተኾንና ብሓቂ ብዙሕ ነገራት ክንመሃር ኢና ስለዚ ንምንታይ ኩዕሶ እግሪ ትርኢ ዘይኮነ ክኸውን ዘለዎ ትሕቶ ንምንታይ ኩዕሶ እግሪ ዘይትርኢ ብዝብል ክቕየር ኣለዎ ሎሚ ዘዳለናይ መደብ ነዚ ይመስል ነይሩ ብዝተፈልየ ትሕዝቶ ክሳብ ንራኸብ ምስ ካልኦት መደባት ኮላር ሚድያ ንሓድገኩም ከም ወትሩ ሃናፅ ዝኾነ ርእቶም ክንቅበል ወትሩ ድልዋት ኢና ኣብዚ ዘለኹሞ ደጊመ ሰላምኩም ይብዛሕ እናበልኩ ይሰነበተኩም Even the defeat, and this was an unbelievable. Thank you for that.